ሰላም ክቡራት ተኸታተልቲ፣ ናይ ሎሚ ፊልም ንዛንታ ሰራሕተኛ ሓደ ዓቢ ባንክ ንዝኾነ ኤንዲ ዲፈርሰን እያ እተዘንቱ። ንሱ ብቕትለት በዓልቲ ቤቱን ኣፍቃሪኣን ተኸሲሱ ስለ ዝተረትዐ ብቤት ፍርዲ ንሕልፈት ተፈርደ። ድሕሪ ፍርዱ ናብ ዝኾነ እስር ቤት ክሃድመሉ ዘይክእል ሻውሻንክ ሪዲምፕሽን ዝበሃል ጽኑዕ ቤት ማእሰርቲ ከኣ ተሰደ። ሕጊ እዚ እስር ቤት ኣዝዩ ጽኑዕን ተሪርን ኮይኑ፣ ዝኾነ ሰብ እንተ ደኣ ተጋግዩ ወይ ክሃድም ፈቲኑ ኣብ ኣፍ ሞት ክሳብ ዝበጽሕ እዩ ዝቕጥቀጥ። ኤንዲ ምስ ዝርእይዎ ዘይፈልጥ ሓድሽ ዓለም ንኽወሃሃድ ሓደ ኢሉ ጀመረ። ኣብቲ መጀመርያ ኣብዚ እስር ቤት ምስ ወሓደ ሰብ ይዛረብ ኣይነበረን። ምስ ግዜ ግን ምስ ሓደ ረድ ዝበሃል እሱር ምዝራብ ጀመረ። ረድ ኣብዚ እስር ቤት ን20 ዓመት ዝተኣስረ ኮይኑ፣ ዝኾነ ዘድልየካ ነገር ብሕቡእ ካብ ደገ ንኸምጽእ ዘይጽግሞ እሱር እዩ። ኤንዲ ንረድ ሓንቲ ንእሽተይ ማርቴሎን ዓቢ ፖስተር ናይ ሓንቲ ተዋሳኢትን ከም ዘድልዮ ነገሮ። ረድ ንኤንዲ፣ "እንታይ በዛ ማርቴሎ ካብዚ እስር ቤት ዘውጽእ መንገዲ ዲኻ ክትኩዕት ትሓስብ ዘለኻ?" በሎ። ኤንዲ፣ "ንሱ ደኣ ምስ ግዜ ቀስ ኢሉ ክበርሃልካ እዩ" በሎ። ረድ፣ "ተጠንቀቕ፣ ኣብዚ እስር ቤት በቲ ማርቴሎ ሰባት ብምህራም ከይተቃልዓኒ" በሎ። ኤንዲ፣ "ኣነ እሞ ኣብዚ እስር ቤት ጸላእቲ ዘይብለይ" በለ። ረድ፣ "ጸላእቲ የብለይን? እዞም ኣብ ፊትና ትርእዮም ዘለኻ ሰለስተ ሰባት ብሕማቕ ከም ዝጥምቱኻ ትፈልጥ ዶ?" በሎ። ኤንዲ፣ "ኣነ እሞ ገይ ዘይኮንኩ" በለ። ረድ፣ "እዚ ንዕኦም ብዙሕ ዘገድሶም ኣይኮነን። ንስኻ ሰብ ምዃንካ ጥራይ ንዕኦም እኹል እዩ" በሎ። ብድሕሪ እዚ ረድ ከምቲ ኤንዲ ዝኣዘዞ ማርቴሎ ኣምጻሉ። ነታ ማርቴሎ ቅድሚ ንኤንዲ ምሃቡ ከፊቱ ብምርኣይ ከኣ ብውሽጡ፣ "ኤንዲ ካብዚ እስር ቤት ዘውጽእ መንገዲ በዛ ማርቴሎ ንኽኹዕት ብውሑድ 600 ዓመት ዝኸውን ግዜ ከድልዮ እዩ" በለ። ኤንዲ ነዛ ማርቴሎ መእዘዚኡ ንዝኾነ እምኒ ጸሪቡ ዝደለዮ ምስሊ ናይ ምትሓዝ ክእለት ስለ ዝውንን እዩ። ረድ ነዛ ማርቴሎ ናብ ኤንዲ ከም እትበጽሕ ገበራ። ብድሕሪ እዚ እቶም ንኤንዲ ንኽገሃስዎ ዝጸናጸንዎ ዝነበሩ ሰለስተ እሱራት ኣዘንጊዖም ብምሓዝ ክቕጥቅጥዎ እዮም ዝረኣዩ። ነዚ ግፍዒ ከኣ ዳርጋ ን2 ዓመት ዝኣክል ቀጸልዎ። ኤንዲ ብዛዕባ እዚ ጉዳይ ንዝኾነ ሰብ ከይካፈለ ኣብ ውሽጡ ተጻዊርዎ ጥራይ ዝጓዓዝ ዝነበረ። ካብ ዕለታት ሓደ መዓልቲ ኤንድን ረድን ዝርከብዎም ገለ እሱራት ንናሕሲ ናይዚ እስር ቤት ንኽጽግኑ ተመርጹ። ተቖጻጻሪ ናይዞም ነዚ ናሕሲ ንኽጽግኑ ዝተመርጹ እሱራት ሃድሊ እዩ ዝበሃል። ሃድሊ ምስኡ ሓለዋ ወጺኡ ንዝነበረ ብጻዩ ጽቡቕ ይስምዖ ከም ዘየሎ፣ እቲ ጠንቂ ከኣ ሓዉ ብስሙ ኣስታት 30,000 ገንዘብ ከም ዝለገሰሉ፣ እዚ ግን ትርጉም ከም ዘይብሉ፣ ምኽንያቱ ብመልክዕ ግብሪ መንግስቲ ነቲ ገንዘብ ከም ዝወስዶ የዕልሎ። ኤንድን መሳርሕቱን ነዚ ዘረባ ይሰምዕዎ ስለ ዝነበሩ፣ ኤንዲ ናብዚ ሓላፊ ብምኻድ፣ "ንበዓልቲ ቤትካ ትኣምና ዲኻ?" ክብል ሓተቶ። እዚ ሓላፊ ነዚ ምስ ሰምዐ ሓረቐ። ንኤንዲ ብኻልየትኡ ብምሕናቕ ናብቲ ጫፍ ናይዚ ናሕሲ ወሲዱ ከጽድፎ እናሓሰበ እንከሎ፣ ኤንዲ ከይጸደፈ እንከሎ ተቐዳዲሙ ሕጊ እቲ መንግስቲ ክገልጸሉ ጀመረ። ከምዚ ከኣ በሎ፣ "ስማዕ፣ ዝኾነ ይኹን ዜጋ ንበዓልቲ ቤቱ ኣስታት 60,000 ዶላር ከም ህያብ ክህባ ይኽእል እዩ። ካብዚ ንበዓልቲ ቤትካ ከም ህያብ ዝተዋህበ ገንዘብ ከኣ መንግስቲ ሓንቲ ሳንቲም ትኹን ግብሪ ክኽፈል መሰል ዝበሃል የብሉን። ግና ነዚ ንምግባር ጠበቓ ከድልየካ እዩ። ንሱ ግን ብዙሕ ዘሸግር የብልካን። ብደገ ኣነ ዝፈልጦ ጠበቓ ኣለኒ። ንሱ ባዕሉ ከሳልጠልካ እዩ። ኣነ ነዚ ክገብረልካ እንተ ደኣ ኮይነ ግን ንስኻ ኸኣ ንዓይ ክትክሕሰኒ ኣለካ። ንሱ ኸኣ ቀሊል እዩ። ጥራይ ንነፍሲ ወከፍ ኣብዚ ናሕሲ ዝሰርሑ ዘለዉ ብጾት ካብ ጁባኻ ሰሰለስተ ቢራ ኣስትየና" በሎ። ንጽባሒቱ ኤንዲ ንጉዳይ ሃድሊ ስለ ዘሳለጦ ምስ ብጾቱ ኣብ ልዕሊ ናሕሲ እዚ እስር ቤት ቢራ እናሰተዩ እዮም ዝረኣዩ። እዞም እሱራት ሓደ መዓልቲ ሓቢሮም ቲቪ እናረኣዩ እንከለዉ ኤንዲ ኣብ መንጎ ንደገ ወጸ። እቶም ንኽገሃስዎ ወትሩ ዝጻብእዎ ሰለስተ እሱራት ከም ኣመሎም ኣዘንጊዖም ብምሓዝ ንወርሒ ዝኣክል ኣብ ሕክምና ክሳብ ዝድቅስ ከኣ ቀጥቀጥዎ። ነቲ ቀንዲ ተጻባኢ ኤንዲ ከም መቕጻዕቲ ንሓደ ሰሙን ንበይኑ ኣብ ሸላ ዳጎንዎ። እዚ እሱር ድሕሪ ሓደ ሰሙን ናይ ሸላ ማእሰርቲ ወዲኡ ናብታ በይኑ ዝዳጎነላ ክፍሊ ከኣ ከደ። ሃድሊ እቲ ኤንዲ 30,000 ዶላር ካብ ቀረጽ መንግስቲ ዘድሓነሉ ኣብ ክፍሉ ጸንሖ። እዚ ኦፊሰር ነዚ እሱር ዳግማይ ብእግሩ ከም ዘይከይድ ክሳብ ዝኸውን ቀጥቀጦ። እቲ ላዕለዋይ ሓላፊ ናይዚ እስር ቤት ቨርደን እዩ ዝበሃል። ድሕሪ ቁሩብ መዓልታት ቨርደን ናብ ኤንዲ ተኣሲሩሉ ዝነበረ ክፍሊ ብምኻድ ንክፍሊ ኤንዲ ከም ዝፍተሽ ገበረ። ኤንዲ ኣብ ኢዱ መጽሓፍ ቅዱስ ሒዙ ነበረ። ቨርደን ኣብ ኢድ ኤንዲ ዝነበረት መጽሓፍ ቅዱስ ብምግዳፍ ነታ ክፍሊ ብዒንቱ ኮለላ። "እዚ ኣብዚ መንደቕ ጠቂዕካዮ ዘለኻ ፖስተር ኣይፍቀድን እዩ፣ ግና ኣነ ሸለል ክብሎ ይኽእል እየ" ከኣ በሎ። ቨርደን ናብዚ ክፍሊ መምጽኢኡ ሃድሊ እቲ ኣብ ትሕቲኡ ዝሰርሕ ኦፊሰር ኤንዲ ብዛዕባ ፋይናንስ ኣፍልጦ ከም ዘለዎን ንገንዘቡ ካብ ቀረጽ መንግስቲ ከም ዘድሓነሉን ስለ ዝሓበሮ እዩ። ንዕኡ እንተላይ መታን ክሰርሓሉ ከኣ እዩ ንክፍሊ ኤንዲ ከም ዝፍተሽ ዝገበረ። እቲ ዘገርም እታ ረድ ንኤንዲ ዘምጽኣሉ ማርቴሎ ክረኽብዋ ኣይከኣሉን። ኣብ መወዳእታ ቨርደን እታ መጽሓፍ ቅዱስ ንኤንዲ ብምምላስ፣ "ምሕረት ኣብዛ መጽሓፍ ቅዱስ እዩ ዘሎ" በሎ። ኤንዲ ዋላ ሓንቲ ቃል ከየምለቐ ነታ መጽሓፍ ቅዱስ ተቐበሎ። ንጽባሒቱ ቨርደን ንኤንዲ ናብ ኦፊሱ ብምጽዋዕ፣ ምኽትል ተሓጋጋዚ ላይብራርያን ናይዚ እስር ቤት ኮይኑ ንኽሰርሕ ሓበሮ። ጎኒ ጎኒ እውን እዞም ጋርድ ናይዚ እስር ቤት ንዝኸፍልዎ ግብሪ ንኸጻሪ ሓላፍነት ሃቦ። ምስ ምንዋሕ ግዜ እዚ ስራሕ ንኤንዲ እንዳበዝሖ ስለ ዝኸደ፣ ነቲ ኣብዚ እስር ቤት ዝተላለዮ ሬድ ዝበሃል ዝፈትዎን ዝኣምኖን ዓርኩ ከም ተሓጋጋዚኡ ኮይኑ ንኽሰርሕ መረጾ። ነገራት ከምዚ ኢሎም እናቐጸሉ እንከለዉ፣ ሓደ መዓልቲ እዚ ከም ላይብራርያን ኮይኑ ነዊሕ ዓመት ዝሰርሐ ዕድመ ዝደፍአ ሰብኣይ ሃንደበት ንሓደ ካብቶም እሱራት ብምሕናቕ ኣብ ክሳዱ ካራ ተኸለሉ። እቲ ጠንቂ ኸኣ መንግስቲ ንዝተረፈ ፍርዱ ሕድገት ብምግባር ንኽወጽእ ስለ ዘፍቀደሉ እዩ። እዚ ሰብኣይ ኣብዚ እስር ቤት ን50 ዓመት ዝኣክል እዩ ተኣሲሩ። እታ እንኮ ዝፈልጣን ምንባራ ዝለመዳን ዓለም ከኣ እዛ እስር ቤት ጥራይ እያ። ካብዚ እስር ቤት ክወጽእ ስለ ዘይደለየ ኸኣ እዩ ነዚ መተኣስርቱ ሓኒቑ ኣብ ክሳዱ ካራ ብምትካል ዳግማይ ገበን ንኽፍጽም ዝወሰነ። ግና ኤንድን ረድን ከረድእዎ ስለ ዝኸኣሉ ነዚ እሱር ብጻዩ ገደፎ። ካብ እስር ቤት ከኣ ወጸ። ዓለም ግና ጠቕላላ ተቐይራ እያ ጸኒሓቶ። ቅድሚ 50 ዓመት ኣብ ጎደናታት ሓንቲ ወይ ክልተ መኻይን ዝረኣያ ዝነበራ፣ ሕጂ ግን ብምሒር ብዝሒ መኻይን ንኸይርገጽ እናፈርሐ ክኸይድ እዩ ዝረአ። ምስ ወጸ ስራሕ ብምጅማር ምስዚ ሓድሽ ዓለም ክወሃሃድ እውን ፈተነ። ነዚ ዋዕዋዕታን ጉያን ዝበዝሖ ለውጢ ናይዚ ዓለም ክወሃሃዶ ስለ ዘይከኣለ ኸኣ ነፍሰ ቅትለት ፈጸመ። ብምቕጻል ቨርደን ኣብዚ እስር ቤት ሓድሽ መደብ ከተኣታቱ ምዃኑ ንማዕከናት ዜና እንዳገለጸ እዩ ዝረአ። እዚ መደብ እሱራት ናይ ስራሕ ባህሪ መታን ከማዕብሉ ደገ ወሲድካ ጉልበታዊ ስራሕ ምስራሕ እዩ። ቨርደን ነዞም እሱራት ብሕሱር ጉልበታዊ ስራሕ የስርሖም ስለ ዝነበረ ብዙሕ ኮንትራክት ረኸበ። ከም ውጽኢቱ ድማ ብርክት ዝበሉ ገንዘብ ክእክብ ከኣለ። ነዚ ገንዘብ ከኣ ብሓገዝ ኤንዲ ሓደ ኣብዛ ዓለም ዘየለ ራንደል ስቴፈንስ ዝስሙ ሰብ ከም ህሉው ገይሩ ወረቓቕቲ ብምስናዕ ነቲ ገንዘብ ብሕቡእ ናብዚ ኣካውንት እዚ ሰብ በብእዋኑ ትራንስፈር ተገብረ። እዚ ኸኣ እንተ ደኣ ቨርደን ተቓሊዑ ፖሊስ ንዕኡ ዘይኮኑ ነዚ ኣብዛ ዓለም ዘየለ ራንዳል ስቴፈን ዝበሃል ሰብ መታን ክሕዙ እዩ። ብድሕሪ እዚ ሓደ ቶሚ ዝበሃል ኣብ ዝተፈላለዩ እስር ቤታት ዝተኣስረ መንእሰይ ናብዚ እስር ቤት መጸ። ቶሚ ኤንዲ ኣብዚ እስር ቤት ንብዙሓት ሰባት ከም ዝሕግዝ ምስ ሰምዐ ናብኡ ብምኻድ ናይ ካልኣይ ደረጃ ትምህርቱ ንኽዛዝም ንኽሕግዞ ሓተቶ። ኤንዲ ኸኣ ሕራይ ብምባል ሓገዞ። ሓደ መዓልቲ ቶሚ ንረድ ኤንዲ ኣዝዩ በሊሕ ሰብ እዩ፣ እንታይ ስለ ዝገበረ እዩ ግን ተኣሲሩ ክብል ሓተቶ። ረድ ኤንዲ ሰራሕተኛ ሓደ ዓቢ ባንክ ከም ዝነበረን ብቕትለት በዓልቲ ቤቱን ኣፍቃሪኣን ገበነኛ ኮይኑ ስለ ዝተረትዐ ንሕልፈት ከም እተፈርደን የዕለሎ። ቶሚ ነዚ ምስ ሰምዐ ጸጥ በለ። ንጽባሒቱ ንኤንድን ረድን ከምዚ ክብል ከኣ የዕለሎም። ሓደ እዋን ኣብ ሓደ ቤት ማእሰርቲ ተኣሲረ ኣብ ዝነበርኩሉ ሓደ ገበነኛ እሱር ከምዚ ክብል የዕለለኒ። ሓደ ምሸት ክሰርቕ ኢሉ ኣብ ሓደ ገዛ ምስ ኣተወ ኣጋጣሚ ዋና እቲ ገዛ ተበራቢሩ ክሕዞ ስለ ዝፈተነ ንዋና እቲ ገዛን በዓልቲ ቤቱን ቀቲልዎም ከም ዝሃደመ ግና ድሒሩ ከም ዘረጋገጾ እዞም መጻምድቲ ሰብኣይን ሰበይትን ዘይኮኑ ፍቑራት ከም ዝነበሩ፣ እታ ጓል ኣንስተይቲ ኸኣ በዓልቲ ቤት ኣብ ሓደ ዓቢ ባንክ ዝሰርሕ ሰብኣይ ከም ዝኾነት እዩ። ካብዚ እንርድኦ ነገር እንተ ደኣ ሃልዩ ኤንዲ ንጹህ ከም ዝኾነ እዩ። ኤንዲ ነዚ ምስ ሰምዐ ናብ ቨርደን ብምኻድ ነዚ ዛንታ የዕለሎ። ንሱ ንጹህ ምዃኑ ኸኣ ሓበሮ። ግና ቨርደን ክሕግዞ ኣይደለየን። ምኽንያቱ እቲ ነቶም እሱራት ጉልበታዊ ስራሕ ብምስራሕ ዝሰርቆ ገንዘብ ናብ ሕጋዊ ብምቕያር ናብ ጅብኡ ከም ዝኣቱ ዝገብሮ ዘሎ ኤንዲ እዩ። እዚ ማለት ኤንዲ ምስጢራቱ ስለ ዝፈልጦም እንተ ደኣ ካብዚ እስር ቤት ነጻ ተለቒቑ ከየቃልዖ ስለ ዝሰግአ ምሕጋዝ ኣበዮ። ኤንዲ እውን ጠንቂ መእበይኡ ስለ ዝተረድአ እንተ ደኣ ቨርደን ኣብዚ ጉዳይ ሓጊዝዎ ብዛዕባ ዝሰርቆ ዘሎ ገንዘብ ንዝኾነ ከም ዘይነግር ሓበሮ። ቨርደን ብባህርያት ኤንዲ ኣዝዩ ሓረቐ። ከም ውጽኢቱ ኸኣ ንኤንዲ ንወርሒ ዝኣክል ኣብ ሸላ ከም ዝዕጾ ብምግባር ነቲ እንኮ ምስክር ናይዚ ጉዳይ ማለት ንቶሚ ኸኣ ብጥይት ከም ዝቕተል ገበረ። ብድሕሪ እዚ ናብ ኤንዲ ብምኻድ ቶሚ ክሃድም ስለ ዝፈተነ ብጥይት ከም ዝተቐትለ ሓበሮ። ኤንዲ ቨርደን ይሕሱ ከም ዘሎ ስለ ዝበርሃሉ ድሕሪ ሕጂ ንዘጠፋፍኦም ገንዘብ ናብ ሕጋዊ ንምቕያር ከም ዘይሕግዞ ነገሮ። ቨርደን ነዚ ምስ ሰምዐ ተወሳኺ ንሓደ ወርሒ ኣብ ሸላ ንኽጸንሕ ኣዘዘ። እዚ ኣብ ታሪኽ እዚ እስር ቤት ንመጀመርታ ግዜ ሓደ እሱር ን2 ወርሒ ዝኣክል ኣብ ሸላ ዝተኣስረሉ እዩ። ኤንዲ ድሕሪ 2 ወርሒ ካብ ሸላ ምስ ወጸ ምስ ረድ እንዳየዕለለ እዩ ዝረአ። ኤንዲ ንረድ ካብዚ እስር ቤት ክወጽእ ኢልካ ሓሲብካ ዶ ትፈልጥ ኢሉ ሓተቶ። ረድ ምናልባሽ ካብ ዘለኽዎ ንላዕሊ ኣሪገ ሓንጎለይ ምስራሕ ምስ ኣቋረጾ እንተወጻኹ በሎ። ኤንዲ ትቕብል ኣቢሉ ኣነ ግን ካብዚ እስር ቤት ክወጽእ እየ። ምስ ወጻኹ ናብ ኣብ ገማግም ባሕሪ መክሲኮ እትርከብ ዚዋታኖ እትበሃል ውቅብቲ ከተማ ክኸይድ እየ። ኣብኡ ኸዓ ሓንቲ ቤት መግቢ ክኸፍት እየ። ዝተበላሸዋ ጃለቡ እናጸጎንኩ፣ ምስ ኣዕሩኽተይ ናብ ማእከል ባሕሪ ብምንስፋፍ፣ ዓሳታት እናገፈፍኩ፣ ዝተረፈ ህይወተይ ኣብኡ ከሕልፎ እየ በሎ። ረድ ነዚ ምስ ሰምዐ ጽቡቕ ኣይተሰምዖን። ተስፋ ንወዲ ሰብ ኣብ ዘይምውዳቑ ዘውድቕ ሓደገኛ ነገር እዩ። ዘይከውን ኣይትሕሰብ። መክሲኮ ካብዚ ኣዝዩ ርሑቕ እዩ ዘሎ ኸኣ በሎ። ኤንዲ፣ ጽቡቕ ኣለኻ ኣይተጋገኻን ረድ። ግና ንዓይ ክልተ መንገዲ ጥራይ እዩ ዝረኣየኒ ዘሎ። ንሱ ኸኣ ወይ ኣብዚ ተዓጽየ ንዘለኣለም ክነብር ወይ ከኣ ፈቲነ ክመውት በሎ። ኤንዲ ንረድ ቅድሚ ምፍናዉ፣ ረድ፣ ሓደ ኣገዳሲ ስራሕ ክትገብረለይ ዝደለኽዎ ኣሎ። ከም እትገብረለይ ቃል እተወለይ በሎ። ረድ፣ ጸገም የለን፣ እንታይ ንገረኒ በሎ። ኣብ ቦኩሰን እትበሃል ንእሽተይ ከተማ ሓደ ሰፊሕ ቦታ ኣሎ። ኣብቲ ቦታ ሓንቲ ዓባይ ገረብ ኣላ። ኣብ ጥቓ እታ ዓባይ ገረብ ዝተነድቀ ኣእማን ኣሎ። ኣብ ውሽጢ ዝተነድቀ ኣእማን ከኣ ሓንቲ ጸላም እምኒ ኣላ። ኣብ ትሕቲ እታ ጸላም እምኒ ከኣ ሓደ ነገር ኣቐሚጠ ኣለኹ። ቃል እተወለይ፣ ካብ እስር ቤት ምስ ወጻኻ ኣብታ ቦታ ከም እትበጽሕ በሎ። ረድ፣ ኣብ ትሕቲ እታ ጸላም እምኒ እንታይ ኣቐሚጥካ ኣለኻ ኢሉ ሓተቶ። ኤንዲ፣ ነዚ ክትፈልጥ እንተ ደኣ ደሊኻ፣ ካብዚ እስር ቤት ምስ ወጻኻ ግድን ናብቲ ቦታ ክትከይድ ኣለካ በሎ። ብድሕሪ እዚ ኤንዲ ናብ ቨርደን ብምኻድ ኣወንዚፎም ዝነበረ ገንዘባዊ ጸብጻባት ኣጻፈፎም። ነቲ ምስጢራዊ ፋይላት ከኣ ኣብቲ ናይ ወትሩ ውሑስ ቦትኡ ኣቐመጦ። ቨርደን ንኤንዲ ንኽዳውንቱ ንኸስታርሮ፣ ንጫምኡ ንኽውልውሎ እውን ሃቦ። ኤንዲ ቁሩብ ጽንሕ ኢሉ ናብ ክፍሉ ከደ። ኣብታ ምሸት፣ ረድ ኤንዲ ብዝተዛረቦ ዘረባ ኣዝዩ ተረበሸ። ነብሰ ቅትለት ከይፍጽም እውን ሰግአ። ንጽባሒቱ ንግሆ ከምቲ ልሙድ እሱራት ንምቁጽጻር ማዕጾታት እስር ቤት ኩሎም ተኸፍቱ። ኤንዲ ግን ካብ ክፍሉ ኣይወጸን። ሓደ ካብዞም ጋርድ ናብ ክፍሊ ኤንዲ ብምእታው ቸክ እንተገበረ ኸኣ፣ በቲ ዝረኣዮ ፍጻመ ኣዝዩ ተገረመ። በቲ ካልእ ሸነኽ ቨርደን ንኤንዲ ወልውሎ ኢሉ ዝሃቦ ጫማ ንኽወድዮ ባኮ እንተኸፈተ፣ ጫምኡ ዘይኮነ፣ ዝኣረጉ ጫማ ኤንዲ እዮም ጸኒሖሞ። ከምዚ ኢሉ እንከሎ ኸኣ ኣላርም ሰምዐ። እዚ ኸኣ እሱር እንተ ደኣ ሃዲሙ ዝወሃብ ምልክት እዩ ዝነበረ። ቨርደን ናብ ክፍሊ ኤንዲ ከደ። ንረድ እውን ናብዚ ክፍሊ ኣምጽዎ። ቨርደን ንረድ፣ ኤንዲ ኣበይ ኣሎ ኢሉ ሓተቶ። ረድ፣ እንድዒ፣ ኣነ እሞ እንታይ ፈሊጠ በሎ። ቨርደን ብሕርቃን፣ እዚ ሰብ ከመይ ኣቢሉ እዩ ኣብ ሓንቲ ለይቲ ኣብ መንደቕ ዝተጠቅዑ ስእልታትን ዝተዳቐቑ ኣእማንን ብምግዳፍ ብዘይ ኣሰር ካብ ክፍሉ ክስውር ዝኸኣለ ብምባል ኣብ ፊንስትራ ንዝነበሩ ደቀቕቲ ኣእማን በብሓደ ክስንድዎም ጀመረ። ሓንቲ እምኒ ናብቲ ኣብ መንደቕ ተጠቂዓ ዝነበረት ዓባይ ፖስተር ናይ ጓል ኣንስተይቲ ሰንደወ። እታ እምኒ ኣክንዲ ተጋጭያ ትምለስ፣ ነቲ ፖስተር ቀይዳ ተዓዝረት። ቨርደን ናብዚ ፖስተር ቅርብ ኢሉ፣ ኢዱ በዚ ንእሽተይ ነዃል ናይዚ ስእሊ እንተእተወ ኸኣ፣ ካብዚ ክፍሊ ዘውጽእ ኤንዲ ዝኸዓቶ መንገዲ ረኸበ። ነዚ ምስ ረኣዩ፣ ኣብታ ክፍሊ ዝነበሩ ኩላቶም ተገረሙ። ምኽንያቱ እዚ መንደቕ ብማሽን እንተዘይኮይኑ፣ ብኻልእ ነገር ክነኩል ፈጺሙ ዘይክእል ጽኑዕ መንደቕ እዩ ዝነበረ። ኤንዲ ግን ነቲ ዘይከኣል ከም ዝከኣል ብምግባር ካብዚ እስር ቤት ሃደመ። ብድሕሪ እዚ ጋርድ እዚ እስር ቤት ንኤንዲ ንምድላይ ተዋፈሩ። ካብቲ እስር ቤት ቅሩብ ርሕቕ ኢሎም ከኣ ናይ ቀደም ክዳውንቲ ኤንዲ፣ ሓንቲ ሳምና፣ እታ ቅድሚ 20 ዓመት ካብ ሬድ ዝገዝኣ ንእሽተይ ማርቴሎን ረኸቡ። ኤንዲ ን20 ዓመት ዝኣክል በዛ ንእሽተይ ማርቴሎ ገይሩ ነዚ መንደቕ ናይዚ እስር ቤት ብምኹዓት፣ ነቲ ሓመድ ናይዚ መንደቕ ከኣ ኣብ ጅብኡ ብምምላእ ኣብቲ ሜዳ ናይዚ እስር ቤት እዩ ዝዘርዎ ዝነበረ። ኤንዲ ኣብታ ናይ መወዳእታ መዓልቲ ንቨርደን ገንዘባዊ ጸብጻብ ዝዓጸወሉ፣ ነቲ ምስጢራዊ ፋይላት ቨርደን ኣብ ትሕቲ ክዳውንቱ ብምሕባእ፣ ነታ ወትሩ ዘንብባ ዝነበረ መጽሓፍ ቅዱስ እዩ ኣብቲ ውሑስ መቐመጢ ዘቐመጣ። እቲ ሓላፊ እውን ኣይስተብሃለሉን። ቀጺሉ፣ ነቲ እቲ ሓላፊ ንኸስታርሮ ዝሃቦ ክዳውንቲ ብትሕቲ ክዳውንቱ ብምድራብን፣ ንዝኣረገ ጫምኡ ኣብ ባኮ ብምዕሻግን፣ ንጫማ እቲ ሓላፊ ብምውዳዩ ናብ ክፍሉ ዝተመልሰ። ምሸት ልችታት እዚ እስር ቤት ምስ ጠፍአ ኸኣ፣ በቲ ዝቐወደ መንደቕ ካብ ክፍሉ ብምውጻእ ንታሕቲ ወረደ። ነቲ ካብዚ እስር ቤት ንበረኻ ቀቀል ዘመሓላልፍ ቱቦ ብምስባር፣ ብውሽጢ እዚ ቱቦ እንዳንፋሖኸ፣ ካብዚ ክሳብ ሕጂ ዝኾነ እሱር ሃዲሙሉ ዘይፈልጥ እስር ቤት ሃደመ። እዚ ኣንፋሒኹ ዝሃደመሉ ቱቦ ቁመቱ ክንዲ ክልተ ስታድዮም መጻወቲ ኩዕሶ እግሪ እዩ ዝኸውን። ንጽባሒቱ ኤንዲ ናብ ቨርደን ገንዘቡ ዝዕቅበሉ ሃገራዊ ባንክ ብምኻድ፣ ነቲ ካብቲ እስር ቤት ሰሪቕዎ ዝሃደመ ምስጢራዊ ዶኩመንታት ብምርኣይ፣ ኣነ ራንዳል ስቴፈን እየ ዝበሃል ብምባል፣ ዝተሰንዑ ወረቓቕቲ ከም ፍቓድ መዘወሪ መኪናን ካልኦትን ብምርኣይ፣ ነቲ ቨርደን ብጉልበት እሱራት ዘኻዕበቶ ኣስታት 370,000 ዶላር ኣውጽኦ። ቀጺሉ እውን ነቲ ቨርደን ኣዳናጊሩ ገንዘብ ዝሰርቀሉ ዝነበረ ፋይላት ናብ ማዕከናት ዜና ብምስዳድ ኣብ ጋዜጣታት ከም ዝሕተም ገበረ። ቨርደን ነዚ ዜና ምስ ኣንበቦ ንኸረጋግጽ ነቲ ፋይላት ዝዕቀበሉ ውሑስ ቦታ ከፊቱ እንተረኣየ፣ እቲ ፋይላት ዘይኮነ መጽሓፍ ቅዱስ እዩ ጸኒሕዎ። መጽሓፍ ቅዱስ እንተገንጸለ ኸኣ ኤንዲ ኣብ ቀዳማይ ገጽ፣ ዝኸበርካ ቨርደን፣ ሓቅኻ ኢኻ፣ ምሕረት ኣብዛ መጽሓፍ ቅዱስ እዩ ዝርከብ ዝብል ብኤንዲ ዝተጻሕፈ ጽሑፍ ረኣየ። ቀጺሉ እንተገንጸለ መቐመጢ ናይታ ንእሽተይ ማርቴሎ ረኣየ። ኤንዲ ኣብቲ እስር ቤት መታን ከይርከብ ነታ ንእሽተይ ማርቴሎ ኣብ ውሽጢ እዛ መጽሓፍ ቅዱስ እዩ ዘቐምጣ ዝነበረ። ቅድሚ 20 ዓመት ቨርደን ንክፍሊ ኤንዲ እናፈተሸ እንከሎ እዛ ማርቴሎ ኣብ ውሽጢ እዚ መጽሓፍ ቅዱስ እያ ዝነበረት። እንተኾነ ግን ቨርደን ሽዑ ክረኽባ ኣይከኣለን። ቨርደን ስለ ዝተቓልዐ ፖሊስ ክኣስርዎ መጹ። ንሱ ግን ኣቐዲሙ ንህይወቱ ባዕሉ የሕለፋ። ድሕሪ ቁሩብ እዋን ረድ እውን ዝተረፈ ፍርዱ ሕድገት ተገይሩሉ ካብ እስር ቤት ወጸ። ነዚ ሓድሽ ዓለም ንምልማድ እውን ስራሕ ጀመረ። ግና እዚ ህይወት ኣጽልኦ። ምኽንያቱ ንሱ 40 ዓመት ናይ ዕድሚኡ ኣብ እስር ቤት እዩ የሕሊፍዎ። ንህይወቱ እውን ከሕልፋ ሓሰበ። ግና ንኤንዲ ዝኣተወሉ መብጽዓ ስለ ዝተዘከሮ ናብ ቦክስተን ከደ። ነታ ዓባይ ገረብ ከኣ ደልዩ ረኸባ። ኣብ ጥቓ እታ ዓባይ ገረብ ተነዲቑ ዝነበረ ኣእማን ቁሩብ ድሕሪ ምድላይ ከኣ ነታ ጸላም እምኒ ረኸባ። ነታ ጸላም እምኒ እንተልዓላ ከኣ ገንዘብን ደብዳበን ዝሓዘት ሓንቲ ንእሽተይ ሳንዱቕ ረኸበ። ኤንዲ ኣብታ ደብዳበ ከም ዝስዕብ ዝብል መልእኽቲ ጸሓፈሉ። ኣብ እስር ቤት እንከለና ዝዘንገርኩኻ ቦታ ትዝክራ እንዲኻ? ኣብ መንጎ ረድ ዚዋተኖ በለ። ኣነ ኣብኡ ይጽበየካ ስለ ዘለኹ ናብኡ ምጻእ በሎ። ብምቕጻል ኤንዲ ከምዚ በለ፣ ረድ፣ ተስፋ ጽቡቕ እዩ። ጽቡቕ ጥራይ ዘይኮነ ኣብ ዓለም ካብ ዘለዉ ነገራት እቲ ዝበለጸ እውን እዩ። ጽቡቕ ነገር ከኣ ፈጺሙ ኣይመውትን እዩ። ብድሕሪ እዚ ረድ ናብቲ ኤንዲ ዝቕመጠሉ ዘሎ ከተማ ከደ። ንኤንዲ ከኣ ኣብ ገማግም ባሕሪ ጃላቡ እናዕረየ እንከሎ ረኸቦ። ካብዛ ዛንታ እንመሃሮ ነገር እንተ ደኣ ሃልዩ፣ ኣብ ህይወት ተስፋ ኣዝዩ ኣገዳሲ እዩ። እዚ ሕጂ ኤንዲ ዝነብሮ ዘሎ ህይወት ኣብ እስር ቤት እንከሎ ብተስፋ ዝሓልሞ ዝነበረ ሕልሚ እዩ። እዚ ሕልሚ ንረድ ኣብ ዘካፈለሉ፣ ረድ ተስፋ ንወዲ ሰብ ኣብ ዘይምውዳቕ ዘውድቕ ሓደገኛ ነገር ከም ዝኾነ እዩ ሓቢርዎ ነይሩ። ግና ኣብዛ ዓለም ተስፋ ኣዝዩ ኣገዳሲ ነገር እዩ። ኤንዲ ተስፋ ስለ ዝሰነቐ እዩ ሓደ መዓልቲ ካብዚ እስር ቤት ክወጽእ እየ ብዝብል እምነት ን20 ዓመት ዝኣክል በታ ንእሽተይ ማርቴሎ ካብዚ እስር ቤት ከውጽኦ ዝኽእል መንገዲ ብምኹዓት ነዚ ሕጂ ዝነብሮ ዘሎ ህይወት ክነብር ዝኸኣለ። ዝኸበርኩም ተኸታተልቲ፣ ተስፋ ይገብር እዛ ዛንታ ፈቲኹማ ትኾኑ። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም ጽንሑ።